ሰላም ክቡራት ተኸታተልቲ ትግራይ ኒውስ ዜናታት ዝዕለት ሒዝናልኩም ኣለና ሓቢርኩም ናፀንሑ ጸላእቲ ብሓበራዊ ቅልጽምና ንሓዋሩ ክሰናበተለዎም ነበር ፕረዚደንት ትግራይ ኣይተ ጸጋይ በርሃ ናይ ውድብ ሕቡራት መንግስታት ኣውሮፕላን ሽፋን ገይሩ መጺኡ መቐለ ድብደባ ዝፈጸመ ፋሽስት መንግስቲ ኢትዮጵያ ኣብዪ ኣሕመድ ብሰራዊት ትግራይ ዝወርዶ ዘሎ ስብራት ናብ ፈራሕ ቀይርዎ ንዝበለፀ ዕንወትን ሞቱን ንጽሓት ዜጋታት ይጓየሎ ክብል ማርክ ኣንደርሰን ገሊጹ ኣሶሽትድ ፕረስ ኣብዪ ኣሕመድ እዚ ኣየር ጥቕዓት ዘካየድ ዘሎ ኮነ ኢሉ ሰብኣዊ ሓገዝ ናብ ትግራይ ብኣውሮፕላን ንኸይኣቱ ንምግባር ዝዓለመ እዩ ክብል ገሊጹ ኣሎ ንዕልባት ኩናት ትግራይ ኣሜሪካ ንውድብ ሕቡራት መንግስታት ልዑል ድጋፍ ከም እትገብር ብወፃኢ ጉዳያት ሚኒስተር ኣንቶኒ ብሊንከን ኣቢላ ገሊጽ ኣላ ጸላእቲ ብሓበራዊ ቅልጽምና ንሓዋሩ ክሰናበተለዎም ነበር ፕረዚደንት ትግራይ ኣይተ ጸጋይ በርሃ ንህዝቢ ትግራይ ካብ ገጽ ምድሪ ንምጥፋ ድቃ ሳኑ ጸላእቲ ብሓበራዊ ቅልጽምና ንሓዋሩ ክሰናበተለዎም ክብሎ ነበር ፕረዚደንት ትግራይ ኣይተ ጸጋይ በርሀ ገሊፆም ኣይተ ጸጋይ በርሀ ምስ ሬድዮ ትግራይ ኣብ ዝነበሮም ጻኒሒ ተዕላማ ፋሽስታውያን ጸላእቲ ህዝቢ ትግራይ ከም ህዝቢ ካብ ታሪክን ሕልና ሰባትን ምጥፋእ ምዃኑ ብምጥቃስ ንምፍሻል ሕልሞም ኩሉ ትግራዋይ ክሰምር ይግባእ ኢሎም ፋሽስታዊ ጉጅላ ኣብዪ ኣሕመድ ሕነሕነ ናይቲ ኣብ ግንባር ብጅግና ሰራዊት ትግራይ ዝበጽሖ ዘሎ ተደራራቢ ስዕረት ኣብ ልዕሊ ስቢል ሕብረተሰብ ደብዳብ ንፈርቲ ብምክያድ ከቢድ ጉድኣት እንዳምጽሐ ከም ዝርከብ ብምጥቃስ እዚ እከይ ተግባር መቐጸልታ ዝሓለፉ ፋሽስታዊ ስርዓታት ኢትዮጵያ ምዃኑ ኣዘኻኺሮም ኣብ ጫፍ ዕርበቱ ዝርከብ ፋሽስታዊ ጉጅላ ኣብዪ ኣሕመድ ሕዚ እወን ህዝቢ ተመላለዩ ንመጥፋእ ሰይጣና ብተግባራቱ ክቕጽል ከም ዝኽእል ዝኣመቱ ኣይተ ጸጋይ ህዝቢ ድምፂ ነፈርቲ ኣብ ዝስምዐሉ እዋን ተኣኪቡ ንደገ ካብ ምውፃእ ክቝጠብ እወን ካብ ሓደጋ ክከላኸልን ምዒዶም ናይ ውድብ ሕቡራት መንግስታት ኣውሮፕላን ሽፋን ገይሩ መጺኡ መቐለ ድብደባ ዝፈጸመ ፋሽስት ጉጅላ ኣብዪ ኣርመኔ ፋሽስት ጉጅለ ኣብዪ ሞቱ ተረዲእዎ ሞት ንሞቱ ተማልያለ ክሞት ዝዓይነቱ ተግባር ፋሽስት ኣብ ልዕሊ ነባሪ ከተማ መቐለ ቀጺሉ ኣሎ ትማሊኡ ብጉጅለ ፋሽስት ኣብዪ ኣሕመድ ኣብ ከተማ መቐለ ኣብ ልዕሊ ንጹሃት ዜጋታት ዝተኻየደ ድብዳብ ነፋሪት እታ ክትድብድብ ዝመፀት ነፋሪት ዝመፀትሉ ግዜ እንትረአ ብሓደ ገጽ ኮነ ተባሂሉ ናይ ውድብ ሕቡራት መንግስታት ኣውሮፕላን እናብ መቐለ ኣብ እትመፀሉ እዋን ምዃኑን ጸረ ነፈርቲ ከይትኮስሉ ብሽፋን ከም ዝመፀን ብኻሊእ ገጽ ድማ ነፈርቲ ውድብ ሕቡራት መንግስታት ሓደጋ ክገጥመን እሞ እተን ነፈርቲ ናብ ትግራይ ከይመፃን መቐጸልታት ዝጀመሮ ምጽናት ህዝቢ ትግራይ ፕሮጀክት ኣጠናኺሩ ዝቕጽለሉ ዘሎ ምዃኑ ተገንዚብና ኩሉ ትግራዋይ ንዝእከይ ተግባር ከቃልዕ ከምኡ እውን ማሕበረሰብ ዓለም ነዚ ብዝግባእ ተረዲኡ ግብራዊ ስጉምቲ ክወስድ ኩሉ ትግራዋይ ናብ ማሕበረሰብ ዓለም ከፍልጥ ቢሮ ርክብ ህዝብን መንግስትን ትግራይ ጸዊዕ ኣሎ ኣብዪ ኣሕመድ ብሰራዊት ትግራይ ዝወርዶ ዘሎ ስብራት ናብ ፈራሕ ቀይርዎ ንዝበለፀ ዕንወትን ሞቱን ንጽሓት ዜጋታት ይጓየሎ ክብል ማርክ ኣንደርሰን ገሊጹ ኣብዪ ኣሕመድ ምስ ሰራዊት ትግራይ ኣብ ዝገጠመሎም ዓውደ ግንባራት ዝበጽሖ ዘሎ ስዕረት ካብ መጠን ንላዕሊ ረብሽዎን ዝበለፀ ክፈርሕ ስለ ዝገበሮን ብዙሓት ንጹሃት ዜጋታት ናብዚ ኩናት ከሰኽትቶም ይጽውዕ ኣሎ ሓሊፉ እውን ወታደራት ኢሳያስ ካብ ኣስመራ ናብ ኮምበልቻን ከባቢኡ ነየሰማር ኣሎ እዚ ድማ ክንደየናይ ከም ዝተድሃለ ዘርእዩ ክብል ገሊጽዎ ኣሎ ኣሶሽትድ ፕረስ ኣብዪ ኣሕመድ እዚ ኣየር ጥቕዓት ዘካየድ ዘሎ ኮነ ኢሉ ሰብኣዊ ሓገዝ ናብ ትግራይ ብኣውሮፕላን ንኸይኣቱ ንምግባር ዝዓለመ እዩ ክብል ገሊጹ ኣብዪ ኣሕመድ ሰራዊት ትግራይ ካብ ኣምሓራ እንተይወፀ ናብ ትግራይ ሰብኣዊ ሓገዝ ኣይሰድድን መባሉ ስዒቦ ፕሮግራም ምግቢ ዓለም ድማ ናብ መቐለ ናይ ኣየር በረራ ነይርዎ ነዚ ንምትእጉጓል ምስቲ ናይታ ፕሮግራም ምግቢ ዓለም ናብ መቐለ እትጓዓዘሉ ሰዓታት ሓልዩ ጥቕዓት ምፍጻሙ ኮነ ኢሉ ኣብዘን እርዳእታ ዝፀዓና ኣውሮፕላናት ጥቕዓት ንክፍፅመን በረራ ንኽቋረፅን ዝዓለመ እዩ ተባሂሉ ኣሶሽትድ ፕረስ እውን ካብ ክልተ ምንጭታት ረኺበዮ ከም ዝበሎ ፕሮግራም ምግቢ ዓለም ናብ መቐለ ዝግበር ዝነበረ በረራ ብምኽንያት ደብዳብ ኣየር ደው ኣቢለ ክብል ገሊጹ ኣሎ ክብል ኣሶሽትድ ፕረስ ጸብጺቡ ልዕሊ 6.7 ሚልዮን ህዝቢ ትግራይ ኣብ ጥሜት ኣብ ዝርከበሉ እዋን ኣብዪ ኣሕመድ እዚ ምግባሩ ንህዝቢ ትግራይ ዘለዎ ክቱር ጽልኢት ዘመላኽት እዩ እውን ኢሉ ኣሎ ንዕልባት ኩናት ትግራይ ኣሜሪካ ንውድብ ሕቡራት መንግስታት ልዑል ድጋፍ ከም እትገብር ብወፃኢ ጉዳያት ሚኒስተር ኣንቶኒ ብሊንከን ኣቢላ ገሊጻ ኣላ ኣንቶኒ ብሊንከን ኣብ ትዊተር ገጾም ኣብ ዝፀሓፍዎ ውድብ ሕቡራት መንግስታት ንኩናት ትግራይ ዕልባት ክገብር ንዝወስዶም ኣማራፅታት
አሜሪካ ልዑል ድጋፍ ከመትገብር አፍሊጦም እዚ ድማ አንቶኒዮ ጉተሬዝ አበርቲዖም ክሰርሕሉ ምዒዶም ይኹን እምበር ውድ ሕብራት መንግስታት ሹም ንህቡ ዝጠፍኦ ዕንዘር ንህቡ ኮይኑ ኣብ ውሳነ ርኡይ ተራ ዘይብሉ ተኣኪቡ ብዘይፍረ ዝብተን መኻን ውዳበ ምዃኑ ንህዝቢ ትግራይ ካብ ዝርድኦ ጸኒሑ እዩ። ቀደሙ እውን ህዝቢ ትግራይ ንሕግን ዲፕሎማስን ካብ ዘለዎ ልዑል ድልየት እምበር ድርኮ ኮይት ምዕራባውያን ከምዘይዋፆስ ኣይኮነን ዶ ኣብ ዓፀብኡ ኣብ እዋን ልምዓት እውን ይፈልጦም እዮም። እምበር ከስ ክቡራት ሰማዕትና ዜናታት እዚ ዕለት ነዚኦም ይመስሉ። ሰሰናይ ንዓኹም። ሰላም ንዓኸ ትግራይ። Thank you.